እዚ ሕጂ ናባኹም ዘቕርቦ ዘለኹ ታሪኽ ናይ ህይወተይ ተዓፊኑ ዝተረፈ፣ ግን ከኣ ኣብዚ ሕጂ መስሪተዮ ዘለኹ ጥጡሕ ምቹእን ሓዳር ፈተና ይኾነኒ ስለ ዘሎ፣ ካብዚ ትመሃሩ ትኾኑ ኢኹም ኢለ ስለ ዝሓሰብኩ እየ ናባኹም ዘቕርቦ ዘለኹ። ገና ጓል 28 ዓመት ከለኹ እየ ኣደ ክልተ ቆልዑት ኮይነ። ሰብኣየይ ነበር ኣዝዩ ናይ መስተ ሰብ ሰኽራም ስለ ዝነበረ፣ ኣብ ናብራይ ብዙሕ ሽግር እዩ ነይርኒ። ምስ እዚ ሕጂ ዘሎ በዓል ቤተይ ፈጺሙ ብባህሪ ዘይራኸብ፣ ጾር ናይ ሓዳር እውን እንተኾነ ከሳኽመን ዘይክእል ብምንባሩ፣ ደቀይ ንኸዕቢ ኣብ ደገ እንዳሰራሕኩ ብኸቢድ ፈተናታት እየ ዝሓልፍ ነይረ። እንተኾነ ሕጂ ግን ካብዚ ህይወት እዚ ወጽየ ጽቡቕ ዝኾነ ህይወት እየ ዝመርሕ ዘለኹ። ንዓይ ዝመስል ንደቁ ዝሓሊ ኮታስ ኩሉ ነገር ዝኾነለይ ሰብኣይ የእትየ ኣዝዩ ብሉጽ ህይወት እየ ጀሚረ ዘለኹ። ይኹን እምበር እቲ ትማሊ ዘሕለፍክዎ ፈተና ብተደጋጋሚ ናብ ናብራይን ህይወተይን እንዳተመላለሰ ይፍትነኒ እዩ ዘሎ። ካብዚ ህይወት ግን ከመይ ገይረ እየ ብምሉእ ብምሉእ ክእለ እንዳበልኩ ንነብሰይ ኣብ መልሲ ዘይርከቦ ዝመስል ባሕሪ እየ ዝረኽባ። እቲ ሕጂ ዘሎ በዓል ቤተይ እውን ብዛዕባ ሕሉፍ ህይወተይ ዋላ ካብ ካልኦት ሰባት ይርከቦ ዝርበሽን ዝጭነቕን እዩ ዝመስለኒ። ንሱ ግና ዕጉስ፣ ትሑት፣ ለዋህ ሰብ ስለ ዝኾነ ሰሚዑ ከም ዘይሰምዐ ርእዩ ከም ዘይረኣየ ክኸውን እዩ ረኺበዮ። ናብ ድሕሪት ተመሊሰ ብዛዕባ እቲ ናይ መጀመርያ በዓል ሓዳረይ ከዕልለኩም ከለኹ፣ ክንደይ ሳዕ መስተ ደው ከብል ከም ዘለዎ፣ ንደቅና ድማ ብጽቡቕ ኣተዓባብያ ክዓብዩ ክሕግዘኒ ነጊረዮ። ክሰምዓኒ ኣይከኣለን። ከምዚ እንዳበልኩ ንኣስታት 2 ዓመት በዚ ዘረባ እዝን ጉዳይን ተስፋ ቀበጽኩ። መልክዐይ ተደዊኑ፣ ኩሉ ሰብ እንታይ ኮንኪ ኢኺ እንዳበለ ክሓተኒ ጀመረ። ኣብዚ ሰዓት ናብ ካልእ ውሳኔ ዘብጽሕ ናይ መወዳእታ ተስፋ ቀበጽኩ። ወሰንኩ ድማ። ድሕሪ ነዊሕ ግዜያት ዳህያ ጠፊእኒ ዝነበረ መሓዛይ ደዊለ ናብ ዝኾነ ቦታ ከተካይደኒ ሓተትክዋ። ንሳ እውን እንታይ ኣጋጢሙ ከይሓተተት ከተካይደኒ ድልውቲ ምዃና ሓበረትኒ እሞ ተራኺብና ተተሓሒዝና ናብቲ በዓል ቤተይ ዝሰትየሉ ዝነበረ እንዳ መስተ ከድና። እቲ ኣቦ ክልተ ደቀይ ኣብኡ ተረይዑ መስተ ከውርድን ከድህይብን ረኸብናዮ። ኣብቲ ጥቕኡ ኮፍ ብምባል ከኣ ንስኻ ትልወጥ ሰብ ኣይኮንካን። ህይወተይ ተበላሽዋ ኣለኻ። ከምኡውን ህይወት ደቅኻ ኣብ ሓደጋ ኢኻ ተእትዎ ዘለኻ። ኣነን ንስኻን ካብ ሎሚ ሓዳርና ኣብዚ ደው ኢሉ ኣሎ በልክዎ። እዛ ድሕሪ ነዊሕ ግዜያት ዝረኸብክዋ መሓዛይ ከኣ እንታይ ተፈጢሩ? እንታይ ኢኺ ትኾኒ ዘለኺ? ህድእ ኢልኩም ጸገማትኩም ዘይትፈትሕዎ ክትብለኒ ጀመረት። በዚ ጉዳይ ኣዝዩ ብዙሕ እዋናት ከም ተዘራረብናን ኣብ ውሽጠይ እውን ከዲነዮ ይኸይድ ከም ዝነበርኩ ነገርክዋ። ናብዚ እንዳ መስተ ዝመጻእኩሉ ዕላማ ከኣ ነገራትና ኣብዚ ክውድእ፣ ደቀይ ከኣ በቃ ዝረኣይዎ ይኣኽሎም፣ በዝን ወዲ ከምዝን ከኣ ኣእምሮኦም ከይህሰየኒ ኢለ ናብዚ ዝመጻእኩ በልክዎ። ካብቲ ዝነበሮ ቦታ ተንሲእና ከኣ ናብ ናይ መሓዛይ ገዛ ከድና እሞ ኩሉ ከየትረፍኩ የዕሊለያ ናብ ገዛይ ድማ ተመለስኩ። ናይ መወዳእታ በቃ ኢለ ምውሳነይ በቲ በቲ ከቢድ ኮይኑ ይስምዓኒ፣ በቲ በቲ ከኣ ቀሊል ኮይኑ ተሰሚዑኒ። እቲ ከቢድ ዝገብሮ ደቀይ ብዘይ ኣቦ ክዓብዩ፣ እቲ ቀሊል ዝገብሮ ከኣ ንደቀይን ነዚ ሰኽራም ሰብኣየይን ብሓደ እንዳኣለኻ ምንባር ትኽክል ኮይኑ ይረኣየኒ ስለ ዘይነበረ፣ ነዚ ሰብ እዚ ኣብዚ ደው ከብሎ ከም ዘለዎ ስለ ዝተረድኣኒ እዩ። ኣነ ዋላ በዚ ውሳኔ እንተተሓጎስኩስ ንደቀይ ግና ከሕዝኖም እዩ። ካብዛ መዓልቲ እዚኣ ጀሚረ እውን ካብቲ ሰብ እቲ ርሒቐ ህይወተይ ምስ ደቀይ ክመርሕ ጀመርኩ። እዚ ሰብ እዚ ደቁ ናይ ምዕባይ ድሌት ስለ ዘይነበሮ ሓሓሊፉ ናብቲ ዝነበርናዮ ገዛ መጺኡ ይርእዮም ዋላ እኳ እንተነበረ፣ ኣነ ግን ኣብታ ገዛ ከምሲ ኣይደልዮን ስለ ዝነበርኩ ቀልጢፉ ክወጽእ ይነግሮ ነበርኩ። ናቱ ምክርኻር ግና እዚ እኮ ገዛ እዩ ክብል ደረቕ መልሲ እዩ ዝህበኒ ነይሩ። ኣነ ድማ ሕራይ ብኽርክርን ብሕግን እንድሕር ክፍታሕ ትደሊ ኮይንካ ካብ ኣታዊታቱ ንደቁ መዕበዪ ዝኸውን ክሕግዝ ከም ዘለዎ ብሕጊ ክኸሶ ከም ዝኾንኩ ነገርክዎ። ብድሕሪኡ እውን ስውር በለ። ከይመጸ ኸኣ ህልም በለና። ከምዚ እንዳበልኩ ቁሩብ ዓመታት ድሕሪ ምጽንሐይ ኩሉ ነገራተይ ናብ ንቡር ተመልሰ። እቲ ብሰንኪ ጓሂ ተደዊኑ ዝነበረ መልክዐይ ቀስ ብቐስ ክምለስ ክኢሉ። እዚ ኸኣ ንደቀይ እንዳኣለኹ ንርእሰይ ድማ እንዳተኸናኸንኩ እዩ። ንኸባቢ 2 ዓመት ከኣ ኣዝዩ ምዉቕን ጥዑምን ግዜ ምስ ደቀይ የሕለፍና። ኣብዚ ድማ እዩ ነይሩ እቲ ቅድሚ ምምርዓወይ ኣዝዩ ዝፈትወንን ዘፍቅረንን ዝነበረ ወዲ ብፌስቡክ ይረኽበኒ እሞ ሰላምታ ድሕሪ ምቕራቡ ከመይ ኣለኺ? ደቅኺ፣ ሰብኣይኪ፣ ስድራኺ፣ ኩልኹም ኢሉ ጸሓፈለይ። ኣነ ኸኣ ሰላምታይ ድሕሪ ምቕራብ ህይወት ከምቲ ዝሓሰብክዎ ኣይኮነትለይን። ዘይፈልጦ ሰብ ኣፍቂረ ብዙሕ ተበዲለ። ኩሉ ከም ትፈልጦ ምስ ዘፍቅሮን ዘፍቅረንን ክነብር ኢለ ብዙሕ ዋጋ እየ ከፊለ። እቲ ይኾነኒ ኢለ ዝተመርዓኽዎ ኣቦ ደቀይ ንዓይ ኣይከውን ንደቀይ ኣይከውን ብዙሕ እዩ ኣሳቒኒ ኢለ ነገርክዎ። ብድሕሪ እዚ ግዜ እዚ ከጸናንዓኒ፣ ሓገዝ ዘድልየኒ እንተኾይኑ እውን ክሓተኒ ጀሚሩ። ከምዚ እንዳበልና ድሕሪ ምቕጻልና፣ ዕላልና ድማ እንዳመቀረ ድሕሪ ምኻዱ፣ ድሕሪ 3 ዓመት ኣቢሉ ይኸውን፣ ሕጂ እውን ብኣይ ተስፋ ከም ዘይቆረጸ፣ ኣብ ፍቕሪ ከም ዘይጎደለ ደጋጊሙ ይነግረኒ። ዝብለኒ ዘሎ ምእማን ስኢነ፣ ኣነ ተመርዕየ ዝወለድኩ፣ ንሱ ዋላ ሓንቲ ንቡር ዘይፈተነስ ከመይ ገይሩ ከምዚ ይብለኒ ኣሎ እንዳበልኩ ክሓስብ ጀመርኩ። ብኸምዚ ኸኣ ኣብ ዝጸሓፈለይ ግዜ ደንጉየ መልሲ ክምልሰሉን ሓደ ሓደ ግዜ ኸኣ ጽምዋ ክስምዓኒ ከሎ ይድውለሉን የዕልሎን ነበርኩ። እንተኾነ ግን ካብኡ ሓሊፉ ምስ ዋላ ሓንቲ ነገር ክህልወኒ ኣይደልን እየ። ከም ሓወይ፣ ከም መሓዛይ፣ ሕጂ ከም ብሓድሽ ተመሊሰ ሓዳር ገይረ ቆልዑ ክወልድ መደብ ከም ዘይብለይ ነገርክዎ። ንሱ ግን በቲ ዝመለስኩሉ ኣዝዩ ክሓዝንን ምሳይ እንተትኾኒ እኮ እዚ ኩሉ ኣይመጋጠመክን ነይሩ እንዳበለ ክነብዕ እዩ ጀሚሩ። ኣብዚ ግዜ ኸኣ እቲ ኣቦ ደቀይ ምስታ ንመወዳእታ ግዜ ምስኡ ክፈላለ ከለኹ ድሕሪ ሕጂ ምስ እዚ ሰብ እዚ ክነብር ኣይደልን እየ ኢለ ዝነገርክዋ መሓዛይ ፍቕሪ ጀሚሩ ሓዳር ገይሩ ከም ዘሎ ብሰበሰብ ሰሚዐ ኣዝየ ሰንበድኩ። ዝኸውን ዘሎ ነገር ገሪምኒ፣ ከመይ ኢላ እታ ዝፈትዋን ዘኽብራን መሓዛይ ከምዚ ትገብር? ኣነ ክሳዕ ዝፈላለየላ እያ ትጽበ ነይራ ማለት ድዩ? እንዳበልኩ ብሰብ ዝሰማዕክዎ ነገር ምእማን ከቢድኒ ክሓስብ ክጭነቕ ሓደርኩ። ስርሐይ እውን ኣይከድኩን። ንግሆ ካብ ድቃሰይ ተሲኤ ከኣ ሞባይል ደወልኩላ። ምስ ተቐበለትኒ ከኣ ከመይ ኣለኺ? ደሓን ዲኺ? ክብል ሓተትክዋ። ንሳ ድማ እንታይ ደኣ ደሓን ዲኺ? ብለይቲ ደዊልኪ? ከም ዘይፈለጠት ኮይና ክትሓተኒ ጀመረት። ኣነ እውን ድንግርግር ኢልኒ፣ ምስ እዛ ኣቦ ደቀይ ደኣ ርክብ ኣለኩም ድዩ? ኢለ ሓተትክዋ። ንሳ እውን ሕፍረት ዘይብሉ፣ ኣቦ ደቅኺ ደኣ ንስኺ ምስ ገደፍክዮ መሕደሪ ስኢኑ ይንከራተት ከም ዘሎ ነጊርኒ። ኣነ እውን የሕዚንኒ። ይርድኦም እየ ነወዳት ናይ መስተ ወልፊ ከቢድ ከም ዝኾነ። ብተደጋጋሚ መሕደሪ ከም ዘይብሉ፣ ንስኺ ኸኣ ካብ ገዛ ትሰጉዮ ከም ዝነበርኪ ነጊርኒ። ኣነ ኸኣ እዚ ሰብ እዚ ክልወጥ ይኽእል እዩ ኢለ ስለ ዝሓሰብኩ ብዙሕ ግዜ ኣማኺረዮ። ናባኺ መጺኡ ኩሉ ነገሩ ከም ዝተለወጠ፣ ተቐይሩን ተስተኻኺሉን ከም ዝኾነ ክነግረኪ ልኢኸዮ ነይረ። ንስኺ ግን ኣይተቐበልክዮን። ኣብዚ ሕጂ ሰዓት ከምቲ ንስኺ ትፈልጥዮ ኣይኮነን ዘሎ። ናብ ቤተክርስትያን ተመሊሱ ኩሉ ነገሩ ቀይረዮ እየ። መሓዛይ ክትቅበልዮ ስለ ዘይከኣልኪ ግን ኣብዚ ሕጂ እዋን ምሳይ ሓዳር ገይሩ ኣሎ። በለትኒ። ብዘረባኣ ኣዝየ ነባዕኩ። ኣነ ኣብኡ ኣብቲ እንዳ መስተ ኮይነ ክዛረቦ ከለኹ እኮ ክሳዕ ክንድዚ ኣይተቐንዘኽን፣ ኣይሓገዝክንን እውን ብምባል ኩሉ እቲ ዝገበረቶ ነገር ዘይግቡእን ሓጢኣት ምዃኑ ነገርክዋ። ንሳ ግን ዋላ ሓንቲ ከይመሰላ፣ ሓደ ሓደ ግዜ ሰባት ብሸለልትነት ዝጓሓፍዎ ንብረት ኣልዒልካ ከም ደስ ዝበለካ ጌርካ ኣማዕሪግካ ክትጥቀመሉ ትኽእል ኢኻ በለትኒ። እታ ንብዙሕ ዓመታት ለዋህ፣ ትሕቲ ኮይና ትረኣየኒ ትስምዓንን ዝነበረት ሰብ ጨካን ኮይና ተራእየትኒ። ሞባይል እውን ከምቲ ግቡእ ዘይኮነስ ኣብ እዝነይ ዓጸወትኒ። ዝርንዛሕ ከኣ ነባዕኩ። ንደቀይ ንግሆ ቤት ትምህርቶም ከፋንዎም ከለኹ ድማ፣ "ማማ፣ እንታይ ኢኺ ኮንኪ?" እንዳበሉ ክሓቱኒ ጀመሩ። ድሕሪ ናይ ሓደ ሰሙን ናይ ጓሂ መዓልታት፣ ኩሉ ናይ ጓህን ሕርቃንን ካባይ ክድርብዮ ከም ዘለኒ፣ ኣነ እውን ብዛዕባ ነብሰይ ክሓስብ ከም ዘለኒ ክሓስብ ጀመርኩ። ስለ ደቀይ ግን ምሕሳብ ኣየቋረጽኩን። ደቀይ ብኽልተ ኣቦ ድዮም ማለት ክዓብዩ? ገጽ ካልእ ኣቦ ድዮም ክርእዩ? ዝብል ሓሳባት ክመላለሰኒ ጀመረ። እንተኾነ ግን ኣብ ውሽጠይ ገይረ ስለ ዘይከኣልክዎ፣ ነቲ ካብ ቀደም ዝደልየኒ ወዲ ኩሉ ናይ ውሽጠይ ነገርክዎ። ንሱ ኸኣ፣ "በጃኺ ኢለኪ፣ ነብስኺ ኣይትህሰዪ። ኣነ እኮ ካብ ቀደም እውን ጥዑይ ከም ዘይኮነ ይፈልጦ ነይረ እየ። ካብ ካልእ ሰበይቲ ውላድ ከም ዘለዎ እውን ሰሚዐ ኣለኹ። ግን ከመይ ጌርካ ንተፍቅራ ጓል ትነግራ?" በለኒ። ኣብ ርእሲ ዘላታ ተወሰኸታ ኮይኑኒ። ቅድሚ ንዓይ ምምርዓዉ ካልእ ጓል ከም ዝነበረቶ፣ ንዓኣ እውን ከቢድ ቁስሊ ገዲፍላ ከም ዝኸደ፣ እንተኾነ ግን ምሳይ ሓዳር ምስ ገበረ፣ ንሳ እውን ኣብ መንጎና ክትኣቱ ስለ ዘይደለየት፣ ኩሉ ዘጋጠማ ሸፊናቶ ከም ዝኸደት፣ ንሱን ገለ ገለ የዕሩኽቱን ነዚ ነገር እዚ ከም ዝፈልጡ ነገረኒ። ይኹን እምበር፣ ኣነ ካብታ ጓል ክፍለ ዝገበርክዎ ሰኣን ኣፍልጦይ ምዃኑ፣ ንገዛእ ርእሰይ ከም በደለኛ ክቖጽራ ኣይከኣልኩን። እታ መሓዛይ በዳሊት ምዃና ግን ምሕሳበይ ኣየቋረጽኩን። ድሕሪ ብዙሕ መዓልታት እውን፣ ነቲ ካብ መዓልቲ ንመዓልቲ ጸገማተይ ዝነግሮ ሰብ ክረኽቦ ከም ዘለኒ ክሓስብ ይጅምር እሞ፣ ተራኺብና ሻሂ ቡና ክንብል ብኣካል ከነዕልል ነገርክዎ። ከምቲ ዝተባሃልናዮ ኸኣ ኣብ ቆጸራና ተራኸብና። ብጣዕሚ ሕጉስ እዩ ነይሩ። ከይገረሞ ኣይተረፈን። "እታ ኣነ ዝፈልጣ ክሳብ ሕጂ ንስኺ ኢኺ ዘለኺ። እቲ ፍልልይ ንሳ ክልተ ቆልዑት ኣይነበርዋን፣ ንስኺ ግን ክልተ ቆልዑት ወሊድኪ ኣለኺ" ንምንታይ ከም ደቀይ ገይረ ከዕብዮም ሓቢርና ብፍቕርና ክነማምቖም ዘይትፈቕድለይ? ሕጂ እውን ከም ሽዑ ኣዝየ ዘፍቅረኪ ኢሉ ብተደጋጋሚ ብድፍረት ናይ ፍቕሪ ሕቶኡ ከቕርበለይ ጀመረ። ኣነ ድማ ሓዳር ምግባር ኣብዚ ሕጂ እዋን ከቢድ ከም ዝኾነ፣ ግን ደሓን ደሓን እስኪ ሓሲበ ክነግረካ ኢለ ተፋነኽዎ። ብዕድመ ካባይ ዝንእስ ዋላ እንተመሰለ፣ ግን ሓዳር ንኽገብር ድሌት ዘለዎ፣ መስተውዓሊ፣ ስድርኡ ዝኣሊ፣ ኮታስ ኩሉ ነገር ዘለዎ፣ ኣብ ብዙሓት ሰባት ከኣ ጽቡቕ ወረ ከም ዘትረፈ ምስ ፈለጥኩ፣ እዚ ካብ ንእስነቱ ኣትሒዙ ዘፍቅረኒሲ እሙን ኮይኑ ሓዳሩ ክገብር ይኽእል ዶ እንዳበልኩ ንገዛይ ተመለስኩ። ኣይደንጎኹን ድማ ንገዛይ ዓደምክዎ። ንሱ እውን ኣይሓመቐን፣ ንደቀይ ዝኸውን ገለ ገለ ነገራት ሒዙሎም መጸ። እዚ ንዓኹም ዝኸውን መጻወቲ እዩ ኢሉ ሃቦም። ደቀይ ድማ ኣዝዮም ፈተውዎ። ሰብ ናብ ገዝኦም ብምምጽኡ ኣዝዩ ባህ ኢልዎም። ሓንሳእ ኣብ መንኩቡ፣ ሓንሳእ ድማ ምስኡ ክጻወቱን ክዘሉን ጀመሩ። ውሽጠይ ክሓስብ ጀመረ። እዚ ሰብ እዚ ኣብ ህይወተይ እንተሃልዩ ምስ ደቀይ ኩሉ ግዜ ከምዚ ዶ ክኸውን ይኽእል ኢለ ክሓትት ጀመርኩ። እቲ ሕጂ ኣብ ገዛና ተፈጢሩ ዘሎ ሰሓቕን ጸወታን ኮታስ ኩሉ ነገር ኣብ ህይወትና ዝቕጽል ዶ ይመስለካ ኢለ ሓተትክዎ ናብ ገዝኡ ምስ ተመልሰ። እወ፣ ርግጸኛ ኮይኑ መለሰለይ። ቀጺሉ ድማ፣ እቲ ዝገርመኪ ጽቡቓትን መስተውዓልትን ቆልዑት እዮም ዘለዉኺ። ንደቅኺ ከም ኣሕዋተይ፣ መሓዙተይ፣ ከም ደቀይን ነቶም ካባኺ ዝወልዶም እውን ከምኡ እንዳሓብሓብክዎም ክነብር ደልየ ኣለኹ። በጃኺ ፍቐድለይ በለኒ እንዳደጋገመ። ኣብ ሰዓት እዚ ምስኡ ክነብር ከም ዘለኒ፣ ልክዕ ከምቲ እቲ ሰኽራም ንዓይ ገዲፉ ምስ ሓንቲ ንብዙሕ ዓመታት መሓዛይ ዝነበረት ሰብ ናብርኡ ጀሚርዎ ዘሎ፣ ኣነኸ ከመይ ኢሉ ምስዚ ዘይሰቲ ስነ ስርዓት ዘለዎ ሰብ ስድራኻ እንዳኣለኻ ምንባር ይኣብየኒ ኢለ ክሓስብ ጀመርኩ። ድሕሪ ዝተወሰኑ ግዜያት እውን ሕቶ ፍቕሩ ተቐበልክዎ። ምስኡ ንኽንነብር ወሰንኩ። ምስ እዚ ሰብ እዚ ክንነብር ጀመርና። ንደቀይ ኣቦ ኮይኑ ንልበይ መሊእዎ እዩ ዝቕጽል ዘሎ። ህይወትና ከምዚ ኢሉ እናቐጸለ ከሎ፣ እቲ ሰኽራም ኣቦ ደቀይ ኣብ ማሕበራዊ ሜድያ ክርእዮ ጀመርኩ። ዝተፈላለየ ቪድዮ ክዝርግሑ፣ ኮታስ ዝተቐየረ ሰብ እዩ ዝመስል። ኣምላኽ ኣብ መወዳእታ ነዚ ሰብ እዚ ለዊጥዎ ኢለ ክግረም እየ ዝኸኣልኩ። ይኹን እምበር፣ ኣነ ናብዚ ከቢድ ቃንዛ ዝኾነኒ፣ ኣብ ህይወተይ ብጌጋ ዝመጸ ኮይኑ ዝስምዓኒ፣ ክሪኦን ብዛዕባኡ ክሓስብን ቅኑዕ ኮይኑ ስለ ዘይተራእየኒ፣ ማሕበራዊ ሜድያ ምጥቃም ኣቋረጽክዎ። ኩሉ ግዜ ኣብ ስርሐይን ስራሕ ገዛይን እንዳገበርኩ፣ ሰብኣየይ እውን ኣብ ማሕበራዊ ሜድያ መታን ከይሪኦ ብተደጋጋሚ ግዜና ንደቅና ኣብ ምዝንጋዕን ምጽዋትን ነሕልፎ ነበርና። ነዚ ሕጂ ምሳይ ዘሎ ሰብኣየይ ንዑ ምእላይ ከቢድ ኣይኮነን። ኩሉ ዝደልዮ ነገራት ኣብቲ ሕጂ ተመስሪቱ ዘሎ ሓዳር ክረኽቦ ከኣልኩ። ሳልሳይ ውሉድ እውን ካብቲ ሕጂ ምሳይ ዘሎ ሰብኣየይ ወለድኩ። ኣዚና ኸኣ ደስ በለና። ደቀይ እውን ሳልሳይ ሓዊ ብምርካቦም ኣዝዮም ተሓጒሶም ምስኡ ክጻወቱን ምስኡ ክውዕሉን ንበዓል ቤተይ እውን ከም ኣቦኦም እናረኣይዎ ጽቡቕ ህይወት ክምስርት ጀመርኩ። ዓመታት ሓሊፉ ድማ እቲ ንዓይ እንዳሰኸረ ዘይሃስስ ቃንዛ ዝገደፈለይ ሰኽራም ሰብኣይ መሓዛይ ክልተ ቆልዑት ከም ዝወለደላ፣ ከምቲ ንዓይ ዝገብረን ዝነበረ ኸኣ ኣብ ልዕሊኣ እንዳሰኸረ ከቢድ ጸገማትን ተደጋጋሚ ኸኣ ይሰቲ ከም ዘሎን ይሰምዕ። እዚ ዝነገሩኒ ድማ በቲ መጀመርያ በዓል ቤተይ ዝፈልጦም ዝነበርኩ ምስታ መሓዛይ ሓዳር ምግባሩ ዘይተሓጎሱ እዮም ነይሮም። ምስ እዚኦም ሰባት ብዙሕ ግዜ ኣይራኸብን ነይረ። ንዓይ ኣብ ዝረኸቡኒ መዓልቲ ግን እታ ምስኡ ሓዳር ዝገበረት ከመይ ዓይነት ህይወት ትመርሕ ከም ዘላ፣ ሓደ ሓደ ግዜ ኣብ መንጎኦም ከቢድ ባእሲ ከም ዝለዓል ክነግሩኒ ጀመሩ። ኢድ ሸናሒት ጸናሒት ከም ዝበሃል፣ እቲ ንዓይ ዝበደለትኒ በደል ናቱ ውጽኢት ምዃኑ ክሓስብ ጀመርኩ። ብዙሕ እውን ኣይጸንሑን። እዚ ሰብ እዚ ኣዲስ ኣበባ ከይዱ ምስ ሓንቲ ጓል ርክብ ከም ዝጀመረ፣ ንዓኣ ከም ዝገደፋ ብኹሉ ዝፈልጣ ሰብ ክዝረብ ይጅምር። ኣነ ድማ በቲ ዝተፈጥረ ነገር ኣዝየ እንዳሓዘንኩ፣ እዛ ሰብ እዚኣ እዚ ሕጂ ትነብሮ ዘላ ህይወት መስጣ ናይቲ ኣብ ልዕለይ ዝገበረቶ ነገር ከም ዝኾነ ክሓስብ ጀመርኩ። ምሕዛነይ ግን ኣየቋረጽኩን። እቲ ምንታይ፣ ኣነ ዝቕንዘዎ ዝነበርኩ ቃንዛ መሪርን ከቢድን ምዃኑ ይፈልጥ ስለ ዝነበርኩ፣ እታ ኣነ ዝተቐንዘኽዎ ቃንዛ ንሳ እውን ክትቅንዞ ጀሚራ ኣላ። እዚ ኩሉ ዝነግረኒ ዘሎ ኣብቲ ኣነ ዝሰርሓሉ ዝነበርኩ ትካል ዝሰርሕ ሰብ ኮይኑ፣ ኣብ ጥቕኦም ዝነብር ሰብ እዩ። ለካ ኩሉ ሰብ ናይ ኢዱ ይረክብ እዩ። ብጣዕሚ እዩ ዘገርም። ኣብቲ ማሕበራዊ ሜድያታት ናታ ህይወት ከቢድ ከም ዝኾነ፣ ነቲ ዘላቶ ኩነታት ዝገልጽ ነገራት እያ ትዝርግሕ ነይራ። ንሱ ምስታ ኣብ ኣዲስ ኣበባ ዝነበረት ፍቕራዊ ርክብ ጀሚሩ፣ ንሳ ግን ክልተ ደቃ በይና ትስከም ሰብ ኮነት። ኣብ ሰዓት እዚ ኣነ ጽቡቕን ሚዛናዊ ዝኾነ ሓዳር እየ ዝመርሕ ነይረ። ዝገርመኒ እንተ ደኣ ኣሎ ኮይኑ፣ ናይ ውሽጥኻ ቃንዛ ክርድኣልካ ዘይከኣለ ሰብ ተመሊሱ በቲ ቃንዛኻ ክሳቐ ከሎ ኣዝዩ ረዚን ዝኾነ ትምህርትን መቕጻዕትን እዩ ዘለዎ እንዳበልኩ ነዊሕ ጸናሕኩ። ጉዳይ እዞም ክልተ ሰብ ሓዳር ኣዝዩ ኣዘራቢ ኮይኑ ቀጸለ። ኩሉ ፈላጢኣ ኣብ ከባቢኣ ዝነብር ሰብን ብኣ ክዛረብን ክድንግጸላን ጀመረ። ኣነ ኸኣ ብዛዕባ እቲ ዘጋጠማ ነገር ዋላ እኳ እንተሓዘንኩ፣ ሰባት ክድንግጹላ ክርኢ ከለኹ ግን እቲ ንሳ ዝገበረቶ ነገርሲ ይፈልጡ ዶ ይኾኑ ኢለ ካብ ምሕሳብ ዓዲ ኣይወዓልኩን። ብሓፈሻ ግን ዘሕዝን ህይወት እዩ። ህይወት እዛ ጓል ኣባላሽዩ ክነሱ፣ ሕጂ እውን ከምኡ ኢሉ ይቕጽል ከም ዘሎ ጥራይ እየ ዝሰምዕ ዘለኹ። ፈጺሙ ክቕየር ዝኽእል ሰብ ኣይኮነን። ኣነ ካብ ዝፈልጦ ክሳዕ ሕጂ ሒዙ ዘይገደፎ መስተ ጥራይ እዩ። ሕጂ ዋላ እኳ ጽቡቕ እንተሃለኹ፣ በዛ ናተይ ህይወት ዝሓልፋ ኣዋልድ ግን ብዙሓት ምዃንክን እየ ዝርኢ ዘለኹ። ገሊኤን ሰኽራማት ምዃኖም ከይፈለጣ ዝኣትውኦም፣ ገሊኤን ከኣ እንዳፈለጣ ግን ከኣ ክንልውጦም ንኽእል ኢና ካብ ዝብል ሓሳብ ምስኦም ክነብራ ይውስና። እንተኾነ ግን ህይወት ናታ መንገዲ እዩ ዘለዋ። እተን ከምዚ ናተይ ጽቡቕ ሓሲበን ንኽቕይርኦም ወሲነን ዋጋ ዝኸፍላ ቅኑዓት ኣዋልድ ኣጆኽን፣ ዕድልክን ተጸቢቑ ክትቅይርኦም ትኽእላ ኢኽን። ነተን ዘይናተን ወሲደን ጽቡቕ ናብራ ዝሓስባ ድማ ኣብ መወዳእታ ናይ ኢደን ከም ዝረኽባ ከቢድ ዝኾነ ቃንዛ ከም ዝገጥመን ኣይጠራጠርን እየ። ምኽንያቱ ኩሉ ግዜ ዘይናትካ ኣይናትካን እዩ። ሕጂ እውን ሓሓሊፉ ብስኽራኑ ከሎ ይድውለለይ እዩ። እንተኾነ ግን ህይወተይ ንኽብጽብጽ ተዘይኮይኑ ዋላ ሓንቲ ዘምጽኦ ነገር ስለ ዘይብሉ ንበዓል ቤተይ ኩሉ እዚ ነገር እዚ ነጊረዮ። ኣብ ህይወትና እንዳተመላለሰ ንዓይ እውን ሕሉፈይ እንዳዘከረ ካብ ዘቐንዝወኒ ናተይ ኮነ ናይ ሰብኣየይ ሲም ካርድ ቀይርና ንኸይረኽቦ ኢና ተሰማሚዕና። ብውልቀይ እውን እንተኾነ ነዚ ናይ ሕሉፍ ዛንታይ እንዳሓሰብኩ ካብ ዝሳቐ ዝኽርታተይ ክርስዕ እየ ዝቃለስ ዘለኹ። ይኹን እምበር ዝሓለፈ ህይወትን ሕጂ ዘሎ ናቱ ኩነታትን ደድሕሬና እንዳኸደ ስለ ዝስዕበና ብዛዕባኡ ዘይምስማዕን ብዛዕባ ናይ ትማሊ ምርሳዕን ከቢድ ኮይኑኒ ኣሎ። እቲ ዝበዝሐ ሕጂ ዘሎ ናብራይ ኩሉ ሕሉፈይ ክርስዕ ገይሩኒ እዩ። ብበዓል ቤተይ ሕጉስቲ እየ። እቲ ዝመጻእክዎ ጸሊምን ዘሕዝንን ህይወት ነቲ ሕጂ ዘለኽዎ ናይ ዕረፍትን ናይ ካሕሳን ዘመን ፈጢሩለይ እዩ። ንበዓል ቤተይ ዝግብኦ እንዳገበርኩሉ፣ ንሱ እውን ዘድልየኒ ኩሉ እንዳማልኣለይ፣ ንደቀይ ብሉጽ ኣቦ፣ ንዓይ እውን መዕረፊ ኮይኑኒ ኣሎ። ከምዚ ናተይ ብበዓል ቤትክን ዝተበደልክን እንተሃሊኽን፣ ህይወት ኩሉ ግዜ ከምኡ እያ ማለት ኣይኮነን። ሕጂ እውን ማዕጾ ልብኽን ኣይትዕጸዋ እየ ዝብለክን። ንዓኽን ንደቅኽንን ክትብላ ዝመጸክን ጽቡቕ ዕድል ከይትኸስራ፣ ከምዚ ናተይ ጽቡቕ ሓዳር ከም ዘሎ ፈሊጥክን ተስፋ ክትገብራ ይደሊ። ንዓኽን ተስፋ ክኾነክን ብምሕሳብ፣ ነቶም ሰኽራማት ከኣ ናይ ህይወቶም መወዳእታ እንታይ ከም ዝኸውን ብኸፊል ንምርዳእ፣ ነተን ዘይሰብኣየን ዝወስዳ ድማ ትምህርቲ እንተኾነን ኢለ ብምሕሳብ፣ ነዚ ሓጺር ናይ ህይወተይ ተመክሮ ከካፍለኩምን ከካፍለክንን እየ ናብዚ ቻነል ዝመጻእኩ። ጽን ኢልኩም ስለ ዝሰማዕኩምኒ የቐንየለይ።